ፕሬዚደንት ትግራይ ጌታቸው ረዳ ብዛዕባ ትግራይን መራሕታን ዝምልከት ቅድሚ ሕዚ ተሰሚዖም ዘይፈልጡ ሓዊስካ ወሰንቲ ሓበሬታታት ትከፊሉ ኣሎ። እቲ ፕሬዚደንት ምስቲ ዲያስፖራ ትግራይ ኣብ ዝነበሮ ዘተ ምስ ዶክተር ደብረጽዮን ገብረ ሚካኤል ብሓባር ንምስራሕ ዘለዎ ምድላው እውን ገሊጹ ኣሎ። እቶም ንህዝቢ ትግራይ ተወሳኺ ሸኽሚ ኮይኖም ንኻሊእ ወጥሪ ክዳረግ ገይረምዎ ዘለዉ ኣካላት ብዝምልከት መብርሂ ዝሃበ ፕሬዚደንት ጌታቸው ረዳ ንትግራይ ከመይ ነሳግራ ብዝብል መሰረታዊ ናይ ሓሳብ ኣፈላላይ ከም ዘይብሎም ገሊጹ ኣሎ። መሰረታዊ ናይ ሓሳብ ኣፈላላይ ክህልወካ እኮ ሓሳብ መሰረት ጌርካ ክትካትዓ ሓሳባት ኣልዒልካ ክትማጎት ኣለካ። ኣብ መንጎና ዘሎ ናይ ሓሳብ ኣፈላላይ ኣይኮነን። ብሓሳብ ክንሰማምዓን ዘይክንሰማምዓን እኮ መጀመርያ ሓሳብ መሰረት ጌርና ክንዛረብ ክንካትዓ ኣለና። ናይ ሓሳብ ዝበሃል ቃልሲ ወይ ሞጎት ብስሩ ዘይጀመርና እኳ ክብል እዩ እቲ ኣፈላላይ ከም ምትዕራቕን ምጥቕዓን ዝዘለለ ካሊእ መሰረታዊ ዝበሃል ኣፈላላይ ከም ዘይብሉ ተዛሪቡ ዘሎ። ፕሬዚደንት ጌታቸው ረዳ ስልጣን ካብ ዝሕዝ ክሳብ ትማሊ 556 መዓልትታት ዝገበረ ኮይኑ ካብዚ እቲ ልዕሊ 200 መዓልትታት ንህዝቢ ኣብ ዘይምልከቱ ኣብ ናይ ውድብ ሕወሓት ኣኼባታት ከም ዘባኸንዎ እውን ትማሊ ኣሚኑ ኣሎ። ኣብዚ ምስ ዲያስፖራ ትግራይ ዝነበረ መድረኽ ካብ ዘቕረቦ ዘሰንብድ ጉዳይ ድማ ኣሜሪካውያንን ኣውሮፓውያንን ጥራሕ ዘይኮነስ እንኮላይ በዓሉ ኣብዪ ኣሕመድ ይእመነሉ ኣይእመነሉ ብዘየግድስ ተስማዕምዖ እሞ ምዕራብ ትግራይ ተረከቡኒ ኢሉና ኣብ ውሽጥና ንዘሎ ፖለቲካዊ ጠላዕ ክበሃል ግን ኣይኣተናን ተመዛበልቲ እውን ኣይመለስናን ክብል እውን ተሰሚዑ ኣሎ። ካልኦት ዘይተሰምዑ ጉዳያት ብዝምልከት ኣይቶ ጌታቸው ረዳ ዶክተር ደብረጽዮን ገብረ ሚካኤል እግዚኣብሔር ያቦ ዶክተር ደብረጽዮን ይትረፍ ኢሉ ተኸላኺሉለይ ብምባል ኣመስጊንዎ ኣሎ። እዚ ብዛዕባ እንታይ ይኸውን ብዝርዝር ክትርእይዎ ኢኹም። በልቲ ካዲኻ ዝብል ሕቶ ቀሪቡሉ ዝሃቦ ምላሽ በብደረጁ ካብ ተቃወምቲ ውድባት ዓቕሞም ተራእዮም ምሻም ከም ዝጅመር ምሕባሩ ምስ ሻዕብያ ተጀሚሩ ዝነበረ ርክብ ኣበይ በፂሑ ንዝብል ሕቶ ዝሃቦ ምላሽ ሻዕብያ ዝሓለፈ ሰነ ግራት ክዘርኡ ዝፈቐደሎም ሓረስቶት ትግራይ ሕዚ እውን ቀውዒ ምሕፋስ ምህርቲ ምስ ኣኸለ ዘሎ ምዕባለ ብዝምልከት ጀነራል ጻድቃን ገብረትንሳኤ ፕሬዚደንት ጌታቸው ረዳን ኤርትራ ንምውራር ጻውዒት ኣብዪ ኣሕመድ ተቐቢሎም እዮም ተባሂሉ ብኣሰና ቲቪ ከም ሰበር ዜና ኮይኑ ዝቐረበ ሓበሬታ መበገሲኡ እንታይ ምዃኑ ዝሃቦ መብርሂ ብዛዕባ ልዕሊ 400 ወታደራት ብልጽግና ኮይኖም ዝተለቐቑ ገበነኛታት ጀኖሳይድ ዶክተር ደብረጽዮን ገብረ ሚካኤል ዘቕረቡ ሓሳብ ዝምልከት ብኣንደበት ፕሬዚደንት ጌታቸው ረዳ ክትሰምዕዎ ኢኹም። ካብዚ ብተወሳኺ ፕሬዚደንት ጌታቸው ረዳ ኣብቲ መድረኽ ብጾተይ ንዝበሎም ወይዘሮ ፈትለወርቅ ገብረ እግዚአብሔርን ዶክተር ደብረጽዮን ገብረ ሚካኤልን ዘመሓላለፍዎ ጽቡቕ መልእኽቲ ኣነን ጀነራል ጻድቃን ይቃወሞ ነይረ ዝበሎ ዛዕባ ዝምልከቱ ነጥብታት ዝሓዘ ትሕዝቶ ዘተ ፕሬዚደንት ጌታቸው ረዳ ካብ ዝተዛረቦም ጾሚቕና ኣቕሪብናልኩም ኣለና። ፕሬዚደንት ጌታቸው ረዳ ካብ ዘቕረቦ ኣገራሚ ጉዳይ ወርቂ ትግራይ ዝምልከት ኮይኑ ትግራይ ኣብ ዓመት ብማእኸላይ 50 ኩንታል ወርቂ ዘሕፈሰላ ዓዲ ምዃና ብምርጋጽ ካብ 3 ወርሒ 17 ቢልዮን ብር ዝዋግኡ ወርቂ ብምሕፋስ ኣዘራርባ ብዛዕባ ኮይና ተቐኒት ዓድና ትግራይ መንግስቲ ፌደራል ስልዕላ ናይ ለም ዘመን በጀት 13.5 ቢልዮን ብር ጥራሕ ምዃኑ ብምዝኻር በቲ 17 ቢልዮን ቅርሺ ናይ ወርቂ ኣታዊ ናይ 3 ወርሒ ኣይትገረሙ ዝበለ ፕሬዚደንት ጌታቸው ረዳ ናይ 3-4 ዕፅፊ ብኮንትሮባንድ እዩ ሽየጥ ዘሎ ዝፍለጡ ኔትወርክታት ኣለውና ናትና ማሕበራት ዝሳተፍሉ ብምባል እውን ተወሳኺ መረጋገፂ ሂቦ ኣሎ። ትሕዝቶና ብጉዳይ ወርቂ ጀሚሩ ናብቶም ወሰንቲ ዝበሃሉ ጉዳያት ክቕፅል እዩ። ክትከታተሉና ናቲ ሚድያ ብኸብሪ ዕድም ተጸሚቑ ዝቐረበ ትሕዝቶ ናይ ፕሬዚደንት ጌታቸው ረዳን ዲያስፖራ ትግራይን ዝምልከት ክቕፅል እዩ። ሰናይ ምክትታል። ማዕድን ሰማዕኹም 17 ቢልዮን እዚ ብሰለስተ ወርሒ ንግዲ ባንክ ዝተቐበሎ እዚ ናይዚ 3-4 ዕፅፊ ብኮንትሮባንድ ይሽየጠሉ ውሳነ ካብ ንውስን ነዊሕ ግዜ ገርና ዝሓለፈ ሽረ ኸይደ ዓበይቲ ዓዲ ዋልድባ ኮይና ኣላ ኩሉ ዝሽፍተላ ኮይና ኣላ ሓደ ነገር ግቡ ካብዚ ሽፍትነት ነፃ ክንወፅእ ድሌት ዘይብሎም ሰባት ከም ዘለዉ ፍልጥ ኢንክሉዲንግ ፍቲ ፖለቲካል ሊደርሽፕ ኣብዛ ጉዳይ እዚኣ ክእቶ ድሌት ዘይብሉ ምፅራይ ዘፃረናዮ ሰብ ሞያ ዘፅንዕዎ ኣሎ ዝገርም ራይገረስ ታኢስሙ ጌርና አይደንቲፋይ ዝገበርናዮ ነገር ኣሎ ሲሪየስ ሽግር እዩ ካልእ ዘረፋ ዝግበል ዘረፋ ጥራሕ ከይመስለኩም ጣድያዎ ኣስገደ ኸይድኻ ክንደይ ጎቦታት ይፈርሱ ኬሚካል እናተጠቐምካ ህዝቢ ትግራይ ይሕማቕ ይፀበቕ ብሞጋስ ብተወሰነ ደረጃ ዝጥቀም ዝነበረ ህዝቢ ኣጣሉ ዋግዑ ብኬሚካል እናትስእኑ ኣብዚ ኔትወርክ ዘለዉ ይፍለጡ ናይ ባዕልና መሓው ካብ ላዕሊ እስካዕ ታሕቲ ዝሳተፉ ኣለዉ ኣብ ወርቂ ምእራይ ኣተው
ماسيف زخونه أحط نمساها كابدك إمبورت ناجورها بكنترول نمشي كابزي خالي سيترف نزي سراويتنا نقوله ودينا خدانو مبزي قلو مسفري زخون نجر نمس عالم قاعد هننتف وزح نجر فترة وزح نجر صراحة موكرنا يوم إزين من قصقاسة وزقبر خيرجن توم عند قاتات وزحتي هذه كم تدوركو عبي تاسك فورس عيشنا ملينا هنا أتولنا إنه وسينا جميرنا لنا أنا ليه كفصمه خالي بزي قدس أبدا هريد كل مرسين خليك خبيني it's impossible حزبي ينصرصر كحزب ينصرصر لعلك international crime ولا نتورك وزي ممسي زي فلتو تشاينا سولهم بالسويدن وذا تسبح بب أرياو every corner هذا مريت نافعت بكونترول كل وتهات خالي نبوز وتهات أخذ ناي هلونا نخالي حدقة ناخذ زمن صلوا هنا تقول زي سرايتنا ملو أو زي مصر عايزي كسادة فلالو هم تقولكو إنتجريتي بزلوا سوات كمر حزام تاسك فورس سينا نقبل زلنا حوية قرمت كالت تحيزو خالي عمامنا زي درجة زي تجمرك بهالسبلي رودماب موسى سو كلهم مهارات تقراي توارينا مسرح جمرنا من قصاصة درجة تخولفهم political حماقنا ترجموا المردة أدلاين تلاقينه أبناء تقراي أجندة أبناء تقراي نحوية أجندة أو حلفة عامة حمش دور حلو جزاء ومحضر وسلطان أو زنور ولا جزء أنا زلني لما أنت تشيك قبر نير أجندة هذه نوت بوكس مالتي لعلي خلتها ميتن قال المعلتي أو ناي political أفلالاين أنا مفتح political أفلالاين بهال وهذا حرف موسى مفتح أو زعلوا أخواتنا إحنا ناي بحكة ناي political حماقنا نتقرايز فطروا محسيا وقمت كنت انت رأينا إن كنت ذاك الجيزة زواخن leadership كهلو وزجوار environment مفتر والبعنا تسهات في السلزونة أو نحطوت لهم قد كم جيزة ومحضر كم أميتو كم جيزة جودهم كم جيزة ومحضر سرح أو زخ الجيزة زي كونس قليو أو زي نمرة نالبات حر كردئ سلطان ما أخلو زجوار عوي عقرقر أكنا لكنا تابتون سلزلهم نحوية أجر متكالن رود ماب وصيها ريسورس تعالى شخا أبدأ جزء يعني كله كاو وتعطيني هذا زي ريسورس يكونس هذه أسبوع عام مستود من قدي أواد الفام سرح زيز بهالسرح كم زي سرحنا زي سكرنا هنا هلونا شكرات كم فتح ترى أخوينا ملا حزبنا بهراو روحات تقراي مول أمنة زلهم كلهم عينة حيلثات كنا تأخذ ترى أخوينا فتناسل أنا كل عينة تتحسوا حتى أنا أجلس environment فترة هذه حد ودم وي أنا حد ودم حد فاكشن إذا أنا زول كواعي تذي وين خطفين أزول in the first place أبز حشوتها زي صحيح أكيد استخدت leadership quotas زون حد نقدر إزي شكر زي كفتر من مقبار ناي وعلو عبي استواصل زجبار leadership بتها لمرت من قد ترح خيرية زول لغة كم زي واز حزي يكون كن ترديه وحزي يكون كن ترديه ما يجمع يوم آمنا زي جزاوي محدارة وزي مسلوت له ساعات كاوزا أمتنا يوم استراتيجيات حدا ني political transformation ما بقى سبخون زغلو توصل له تات نقول الميديا نقول سلام ميديا حسب بتعمل غير ميديا أنا حنت نقدر بقولوا بسمعنا أوتري أين ما راح بزول يجي مول موبيلايز تقول له environment كفترة تدا وينها حدا ودو تروح يقولون حزي أبزا ما درخ زيها لا هو حتى خلت كبريد له خنزول خنزول غانا نحن أبز استأكد هو حتى بيقفلون هو حتى قام لعله خلوا كنا عمناي تقرأي قداش سوق ينزل الأجندة كساوز مثلا أبزا ما درخ زيها زلوا سو خلوا كتا أخذ البلاتفورم كله نقول مجلس زوج ودوات محورات كم زلوا في الليل أنا ناي دياسبورا تقرأي حدنت كنا الرجاجس كل عينة مدرسة تفتر لنا منهم زي ترى نقدر الناس أبزا قداش زيها مدرخات بمخلع مدرخات بعلها تمرسم بعلها كم تليت انجينير تقول مثل مدرخات راح
ብምግባር ዝፍጠር ለውጥ ግን ከም ዘይለ ንፈልጥ ክለና ናይ ዛ ጊዜያዊ መንግስቲ ቅድም ኢሉ ስራሑ ወዲኡ ናብ ሕጋዊ መንግስቲ ከረክብ ዝግበኦ እዩ ነይሩ ሕዚ ዘለና ኩነታት ተኣረንጅመንት ከምቲ ትፈልጥዎ ምስ ፌደራል መንግስቲ ሲግናተር እዩ ፌደራል መንግስቲ ኣነ ይኹን ዓዲመ እዩ ኣብ ናይ ትግራይ ፖለቲካ ሮል ክፃወት ህወሓት መሪፃትኒ ጊዜያዊ ምምሕዳር ቃጣሽ ተባሂለ ጊዜያዊ ምምሕዳር ቃጣሽ ይሕመቕ ይፀበብ ዋላ ናይ ካቢኔ ኣባላት እዩ ባዕለ ይምረት እዚ ጊዜያዊ ምምሕዳር እዚ ስልጣን ከረክብ ተደኣ ኮይኑ እቲ ኣይድያል ነገር ታይሱ ክኾን ክእለሉ ዕማማቱ ክውድእ ክእለሉ ዕማማቱ ብሰለስተ ወርሒ ዝውዳእ ተኮይኑ ፅቡቅ ብሰሙን ዝውዳእ ተኮይኑ ፅቡቅ ነዊሕ ግዜ ዘፅንሕ ዝኾነ ይኹን ምክንያት ክህሉ ይብሉ ክኾን ተኮይኑ ድማ ሓላፍ መንገዲ ኣይ ዝኾነ ነገር ገይረ ኣለኹሞ ስልጣን ኣረክበኒ ክብሉ ይኽእል ምስ ፌደራል መንግስቲ ማ ፌደራል መንግስቲ ፓርትነር ስለ ዝኾነ እዛ ስልጣን እዚኣ ናይ ዝኾነ ሰብ ርስተ ይኮነት ሰልጢፉ ምስ ፌደራል መንግስቲ ተረዳድአ እሞ ፕሪቶርያ يحمق بتصبق مش قلتاتو ان سلامه قال سهم تقاموا لنا ذاتنا መንግስቲ ኣብዚ እዋን ነዚ ብዘይጎድእ መንገዲ ብሂወት ኣለኹ ተግባራዊ መግለፂ እንታይ እዩ ብብዙሕ መንገድታት ንክርፈል ገይሩ ካሊእ ኣረንጅመንት ዘድሊ ዶ ይመስል ናብቲ ፍሬምወርክ ናይቲ ፕሪቶሪያ ኣግሪመንት ውሽጢ ኮይኑስ ዝሰርሕ ኢፌክቲቭ ዝኾነ ካሊእ ዓይነት ኣረንጅመንት ክፍጠር ዝኽእለሉ ዕድል ከም ዘድሊ ዶ ኣየመላክትን እዚ ما قمت تسفازه قال كلامات من حزبي آتيو نابنت منقسم بارتن مفلاي حواسي كونسل بمسرات كتفتي ناب فردي مغراب زولو يركبوا بتقوار قمت منقستي ممسال أبيو أو سمناتن أوارحن تريفو عمتات ون رئيزو خونات أو زبلو السانة مقبار سينو بحقي لو تهزبنا تقوع سيسو متاتو أنت هتو ኣብዚ ቀረባ ግዜ ኣብ ልዕሊ ህዝቢ ትግራይ ጆኖሳይድ ተፈፂሙ እዚ ተፈፀመ ጆኖሳይድ ድማ ምስክር ክኾኑ ዝኽእሉ ሰባት ክፍትሑ ተገይሩ እሞ እዞም ተፈትሑ ሰባት እውን ብስምምዕ ኢና ፈቲሕናዮም ዝብል ኣባል ካቢኔ ናይ ትግራይ ግዜያዊ ምምሕዳር ካብኡ ዝተፈትሑ ሰባት እውን ኣለው በዚ ምክንያት እዚ ዝብል ግን እቶም ተፈትሑ ሰባት ክንደይ ሰባት እዮም ተፈቲሖም እዚ ክገብር ዝኽእል ዓቕሚ ዘለዎ ዝርርብ እንተደኣ ጌርኩም ሓደ እቲ ጆኖሳይድ ዝፈፀሙ ኣካላት ምስዳድ ብኸመይ እዩ ተዓቂኑ ሓጎስ ይበሃል ካብ ኢሮብ ቮይስ ሚድያ ካብዚ ካብ ካናዳ ፍለጥ ህዝቢ ኢሮብ ንዝሓለፉ 30 ዓመታት ኣብ ከቢድ ኩነታት ዝነበረ ህዝቢ ምዃኑ ኩላህና ንፈልጦ ብፍላይ ካብ 1998 ጀሚሩ እቲ ህዝቢ ኣብ ከቢድ ኩነታት ፀንሐ ህዝቢ እዩ ብኡ ከይ በለ ከዓ እዚ ኣብ ዝሓለፉ 2 ዓመታት 3-4 ዓመታት በቲ ዝነበረ ጀኖሳይድ እውን ከቢድ ፀገም ዘሎ ዳርጋ ኣብ ሓደጋ ምጥፋእ ዝርከብ ህዝቢ ምዃኑ ኩላህና ንፈልጦ ኢና እዚ ድማ እቲ ፍርቂ ኢሮብ ኣብ ትሕቲ ፀላኢ እናተሳቀዩ ዝርከብ እዩ ብፍላይ እቲ ውዕሊ ፕሪቶሪያ ዋላ እንተተፈረመ ስቲል ህዝቢ ኢሮብ ኣብ ልዕሊ ህዝቢ ኢሮብ ጀኖሳይድ እናተፈፀመ እዩ ዘሎ እንተ ሕቶን ዘለዋ ብዙሕ ሕቶ ስለተሓተተ ሓንቲ ብናይ ፕሪቶሪያ ውዕል 50 ክድመሩ ሓደ ሕወሓት ምንባሩ ፍሉጥ እዩ ንስኻ እውን ካብኡ ተመሪፅካ ከም ኣቦ ወንበር ኣብኡ ተለኻ ናይ ጊዜያዊ ምምሕዳር ትግራይ ፕሬዚደንት ኮንካ ተመዚዝካ ኢኻ ሕዚ ንሪኦ ዘለና ግን ሕወሓት ሬስፖንሲቢሊቲ ካብ ከለ ከውርድ ኢሉ 5 ሰባት መሪፆም ናብ ናይ ኢትዮጵያ ፕራይም ሚኒስተር ከም ዝኸዱ እዩ ዝስማዕ ዘሎ እሞ ከይዲ ናይ ፕሪቶሪያ ሕግታት እንታይ እዩ ዝብል ከመይ እዩ ካልኣይ ናይቲ ሚሊተሪ እዩ ተጠይቁ እዩ ብደንቢ ግን ወይዘሮ ፈትለወርቅ በቀዳማይ ኣብ ትሕተና እዩ ዘሎ እቲ ሚሊተሪ ስለ ዝበላ ኣይ ቲንክ እቲ ሚሊተሪ እውን ብኮማንድ እንታይ ሽሙ ተወኪሉ እዩ ዘሎ ኣብቲ ጊዜያዊ ምምሕዳር بخمي عينة ملك عيو أبتحتي حدا وبتحت خالي ميليتر إيو تواهيلو خبر زغل بتحقق من قصتي ما يتبقى خمي يزو سرح زي الحتور لاني يغني له
ዝብል ሕቶ ኣለኒ እቲ ካልኣይ ምስኡ ዝተተሓዘ እዩ ካብቲ ሕዚ ዘለዎ አንቶ ብዝተወሰነ ደረጃ እውን ተላዒሉ እዩ ካብቲ ሕዚ ዘለዎ ክራይሲስ ንምውፃእ ክሊር ዝኾነ ሮድማፕ ኣለኩም ዶ በባኹም ወገን ፕሮፖዝ ዝግበር ብታይም ሊሚት ዝተቐመጠ ፕሮሰሱ ክሊር ዝኾነ ኣብዚ ግዜ እዚ እዚኣ ጌርናስ ብከምዚ ክንወፅኦ ኢና እትብልሉ ፍኖተ ካርታ ኣለኩም ዶ እዚኣ ስፔሲፊክሊ ተትምለስ ዝደልያ ነገር እያ ሳልሳይ ኣብቲ ናይ ግዜያዊ ምሕዳር ካብ ዝለዓሉ ሕቶታት ሓደ ሕገ መንግስታዊ ግዝኣታት ትግራይስ ብርግፅ ክምለስ ድዩ ኦር is this the new normal ዝብል ሕቶ ዘለዎም ተኸታተልቲ ብጣዕሚ ብዙሓት እዮም ናይ ርዕዮት ተኸታተልትና ፕሬዚደንት ጌታቸው ኣብቲ ናይ ሕዚ ዋዕላ ሕገ መንግስታዊ ግዝኣት ትግራይስ ብዚ ግዜ እዚ ብዚ ገደብ ናይ ግዜ ገደብ እዚ ናብ ትግራይ ክምለስ እዩ ኢሉስ ክነግረና ዶ መኽኣል ርግፀኛ ምዃኑ ዶ ይከኣል ናይ ትግራይ ግዝኣታት ናብ በዓልዋን ከም ዝምለሳ ታይም ቴብል ኣቐሚጡስ ብዙሕ ግዜ ብዝሓፀረ መዓልቲ ስለ ዝብል ዝሓፀረ መዓልቲ ኣንፃራዊ እዩ ስለዚ ብግዜ ተገዲቡ ብዘን ግዜ እዚአን ናይ ትግራይ ሕገ መንግስታዊ ግዝኣታት ክምለሳ እየን ኢሉስ ክህበና ዝኽእል ናይ ግዜ ገደብ ኣሎ ዶ ራብዓይቲ ናይ ዲሞክራሲ ብዘርፊ ዲሞክራሲ ትግራይ ብዚ ግዜ ምምሕዳር ኦር ብካሊእ ብሕረኻ ዝክፍጠር ብልኽእል ኣሬንጅመንት ዋላ ሓደ ስዳሩ ትኸደሉ ዕድል ዘሎ ዶ ይመስል ምስ ሚድያ ዘለኩም ኮሙኒኬሽን ወይ ከዓ ብሓፈሻ ንመልእኽትኩም ምስ ህዝቢ ኮሙኒኬት ኣብ ትገብርሉ መንገዲ ፀገም ዶ ኣይትርእን ንኣብነት ንሕና ካብቲ ፕሬዚደንት ወፃኢ ኣብቲ ሚድያ መፅኡ ነቲ ዘሎ ኩነታት ክኸብርህ ዝኽእል ሰብ ንምርካብ ብጣዕሚ ተፀጊምና ነርና እና ብሓፈሻ ምስ ህዝቢ ኮሙኒኬት ኣብ ትገብርሉ መንገዲ እቲ ናይ ግዜ ምምሕዳር ዓብዪ ፀገም ዶ ኣይረአየኩምን ይቐኒል ናብታ ናይ ሻዕብያ ክትራኸብ ፀናሕካ ትገልፀ ነገራት ኣሎ ንስኻውን ብወገንካ ነቶም ጉባኤ ዝካየዱ ምስ ናይ ዶክተር ሓይሊ ኢልካ ዝኽስስካዮም ኩነታት ኣሎ ትርክባት ኣበይ በፅሒ ምስ ሻዕብያ ምስ መራሕቲ ሻዕብያ ካልእ ቀዳማይ ሚኒስትር ዘቕርብዎ ሓሳብ ኤርትራ ብሓይሊ ናይ ምሓዝ ባሕሪ ናይ ምቁፅፃር ዝብል ቀሪቡ ንስኻን ክቡር ዶክተር ጌታቸውን ጀነራል ጻድቃን ከም ዝደገፍዎ ብኣንፃሩ ዶክተር ደብረፅዮን ከም ተቃውሞ ዝግለፅ ሓበሬታ ፀኒሑ ኣሎ ብዛዕባ እዚ እንታይ ትብለና እዚ ሓሳብ ካብ ምስኣ ዝተተሓሳለ ሰይቲ ኣብ ዝቐረባ ግዜ እውን አንተ ወይ ጠቂስካዮ ነርካ ስቲል ዝተታሕዙ ቦታታት ከም ዘሎ ምህግደፍ ማለት እዩ ግን ኣብ ዝቐረባ ግዜ ከዓ ካብ ባድመን ካልእ ከባቢታትን ወፂኡ ዝብል ካብ ውሽጢ ኤርትራ ዶ ወገን ዝተፈላለየ ፕሮፓጋንዳ ይግበር ኣሎ ሓቂ ድዩ ሓቂ ተኮይኑ ስለምንታይ ሕጂ ይመስለካ ዝብል ሓሳብ ሓፂሩ ከቲ ኣብ ኤርትራ ዘለኩም ፖሊሲ እንታይ እዩ እቶም ብተኸታታሊ ንፅውዖ ናይቱ ቤት ምክሪ ግዜያዊ ምምሕዳር ናይ ኩለን ፖለቲካዊ ፓርቲ ተሳትፎን ውክልናን ክህልዎ ኣለዎ ዝብል ካብቲ መጀመርያ ጀሚሩ ክሳብ ሕዚ ብተኸታታሊ ንሓቶ እዩ መዓዝ ኢኹም ክትሰምዑና መዓዝ ኢኹም ብተግባር ምፍፃም ክትጅምሩ ክንገብሮ ኢና ዝብሉ እውን ትዛረቡ ስለ ዝሰማዕኹ ማለት እዩ ካብዚ ምዚ ተታሒዙ እውን ምደባ ከተካይድ ከለካ ጌታቸው ብዙሕ ግዜ ኣብ ናይ ሕወሓት ኣባላት እዮም እቶም ዝምደቡ እምበር ካብኣቶም ወፃኢ ዝኾነ ነፃ ትግራዋይ ዓቕሚ ዘለዎ ወይ ድማ ካብተን መማረፂ ፖለቲካዊ ድባቲ እውን ክምደብ ኣይረአይን ዝብል እዩ ተቐዳማይ ሕቶና ካልኣይ ሕቶ ብተደጋጋሚ መዓስዮም ተመዛበልቲ ክምለሱ ዝብል ተሓተትኩሞ ሕቶ ኮይኑ ካብኡ ፍልይ ብዝበለ ግን ኣብ ውሽጢ ትግራይ ብፍላይ ዘለው ተተኻኢሉ እውን ኣብ ሱዳን ዘለው ኣብቲ ዘለዎ ማዓስከር ከይድኩም መዓዝ ኢኹም ትርእይዎም መዓዝ ኢኹም ተዘራርብዎም ክሳዕ መሊእኹም ናብ ቦታኦም ትምልስዎም ኣብቲ ሓፂነ መፂን መፅራይ ዝበሃል ሲለም ፋክትስ ንምቕራብ ዝኣክል ስርቂ ተጀመረ ቅድም ኢሉ ቅድሚ ግዜያዊ ምምሕዳር ጀሚሩ ዳርጋ ቋሚ ስራሕ ኮይኑ ነይሩ ፕላስ ቅድሚ እውን ኣብ ዝነበረ ምምሕዳር በተወሰነ ደረጃ ሲሉ ስርቁን ኣቮይድ ምግባር ብዝብል ብዝተወደበ መንገዲ ንጨረታ ዝቐርበሉ ኩነታት ተንፈጥር ዝብል ምንቅስቃስ ከም ዝተጀመረ ይፈልጥ ድሕሪኡ እቲ ግዜያዊ ምምሕዳር ምስ ተጣየሸ እውን ተሰርቂ ዶ ኣይብል ኣብ ኤብሪ ወረዳ ብዙሕ ዝተወደበ ገገዲኡ ናብ ዓዲ መሓንያ ገገዲኡ ናብ ከደ ቦታ የለ ስለዚ ነዚ ጠጠው ክነብል ኢና ሰራዊቱ ኢንፋክት ናይ ሰራዊት ቀለብ ናይ ሰራዊት ወፃእ እውን ምሽፋን በቲ ውሱን ዓቕምና ብጣዕሚ ከቢድ ስለ ዝኾነ
ስርቂ ዶ ክነብል ዝሽየጥ ነገር ተልይዎ ግን ከምቲ ዝተባሃለ ናይ ጀኖሳይድ ኣሻራ ናይ ምጥፋእ ገለ ዝብል ይኮነን ዝእከብ ዝነበረ ብረት ናብ ሓደ ክመፅእ ጌርና እዩ ብዙሕ ቦታታት በቃ ብሕገወጥ መንገዲ ክሽየጥ ተኣኪቡ ዝነበረ ብረት ብዝተወደበ መንገዲ ክመፅእ እሞ ብኡ ሰራዊት እውን ብዝተወደበ መንገዲ ከመሓድሩ ዝኽእል ኩነታት ንፈጥር ኢና ኢንፋክት እዚ እውን መንግስቲ ነዚ ሓላፍነት እዩ ናይ ሰራዊት ወፃኢ ንምሽፋን ዘኽእሉ ነገራት ጌርና ነርና ካብ ወፃኢ ግን እቲ ስርቂ ደው ይበለን ጥራሕ ዘይኮነስ እታ መንግስቲ ዝሰርሓ ትውሱን እያ ተሰሪቆስ ተጓሒሉስ ተወሰነ ደረጃ ተኣኪቡ ዝነበረት ኣብ ሓደ ቦታ ክእከብ እሞ ምህደርዑ ሰራዊት ብዝኾነ መንገዲ ክግበረሎ ዝብል ኢና ኣቲና ካብ ወፃኢ ግን እቲ ሎለስነስ እውን እቲ ኣናርኪ እውን ስፍሓት ዝነበሮ ስለዝነበረ ኣብ ብዙሕ ከባቢታት ስፍሕ ዝበለ ነገር ከም ዝተፈጥረ እዚ ምፅራይ ጌርና ናብ ስጉምቲ ክንኣቱ ኣለና ኢልና ጀሚርና ኢና ኢንፋክት ብርክት ዝበለ ሰብ ሒዝና ኢና ብዙሕ ሰብ ዓበይቲ ሰባት ክትሓዙ ኤክስፔክት ስለዝገብር ምናልባት ዓብዪ እንታይ ማለት እዩ ዝብል ድሓር ኣብ ዝርዝር ኣብ ንኣትወሉ ማለት ፐብሊሳይዝ ንገብረሉ ሽዑ ይረአ እዩ ኣብ ናይ ሕወሓት ምክፍፋል ዝምልከት ኣብ ካሊእ መድረክ ተዘልዕሎ እየ ዝመርፅ ምክንያቱም ብዙሕ ናይ ፀለመስ ናይ ገለስ ስራሕቲ ንሰምዕ ኣለና ፀለመ ብፍላይ ምስ ግዜያዊ መንግስቲ ተታሒዘን ዝለዓላ ነገር ስለ ዘለዋ ሰና ኣድረስ ክገብረን እዩ ካብ ወፃኢ ግን ኣብ ውሽጢ ውድብ ዝተፈጠረ ፈላላይ ከምቲ ዝጠቐስካዮ I still believe it's not just the puppies, it's the box. box بناتي እምነት ማዕቀፍና ማለት እዩ ንምርሐሉ ኣገባብ እቲ ሊደርሺፕ ንባዕሉ ዝርአየሉ መንገዲ እቲ ሊደርሺፕ ዝምርሐሉ ፕሮግራም በዚ ደረጃ ዝኳዕ ፈቲሽና ብኡ ደረጃ ተፈላዩና ዝብል እምነት የብለይ ነቲ ፕሮግራም ከም ኣቕሓ ኣፅሩ ልዕሊ ኩሉ ግን ኣብቲ ውድብ እቲ ሊደርሺፕ ንባዕሉ ከም ክሬም ደላ ክሬም ናይ ሶሳይቲ ቆፂሩ ናይ ኩሉ ነገር ገባሪ ሓዳግ ገይሩ ዝቆፅረሉ ካይዳ ዝፈጠሮ ሽግር ምዃኑ ክንፍለጥ ክእለሉ ሕዝብ ዘለና ምክፋል ብናተይ እምነት ካብቲ ሽግር ንምፍጣር ኣብ ዝተገበረ ከይዲ ኣስተዋፅኦ ኣለኒ ኢለ ይወስድ እዩ ናተይ ዲግሪ ኦፍ ጊልቲ ግን ምስ ኣብዚ ጉዳይ እዚ ነዊሕ ዘበን ምስ ዝመርሑ ሰባት ወይ ምስ ነበረ ናይ ሊደርሺፕ ሽግር እንትነፃፀር ማርጂናል እየ ይብል ግን ዓብዪ ኣበሳ ናተይ ኢለ ይወስድ ተሰራርሓ ስራሕ ፈፃሚ ዝበሃልስ ብማእከላይ ኮሚቴ ተመሪፁስ ንማእከላይ ኮሚቴ ከም ባርያ ክገዝእ ዘለ ኣተሓስባ እዩ ስራሕ ፈፃሚ ዓቕሚ ዘይብሉ ክእምት ከም ዘይኽእል እናተፈለጠ ሓደሽቲ ሓሳባት ከም ዘይቀርብ እናተፈለጠ ናይ ኩሎም ሽግራት መፍትሒ ፋውንቴን ሄድ ገይሩ ንባዕሉ ዝቆፅር ዋላ ሕዚ እውን እዚ ኩሉ ክራይሲስ ወፂዑ እቲ ስራሕ ፈፃሚ ንኣና ዝመስል የለን ኢሉ ሕዚ እውን ናብ ስልጣን ክምለስ ሕዚ እቶም ከምቲ ዝበልካዮ ካብቲ መስመር ዝወፁ ካብቲ ተታኢሱ ዝወፁ ፓፒስ ዓይኖም ዝገለፁ ፓፒስ ኣለዉ ዝተለወጠ ኤንቫይሮንመንት ኣሎ በቲ ዝተለመደ መንገዲ ክንኸይድ ኢና ፓርቲን መንግስትን ሪሶርስ ናይ መንግስቲ ሪሶርስ ተጠቂምካ ናይ ፓርቲ ኣጀንዳታት ክትፈፅም ክቅፅል ኣይከኣልን ኢምፖስብል ዓይኖም ገሊፆም ኣለዉ ዓይነ ገልፅ ኣለዉ ኣብዚ ማለት ዓይኖም ካብ ዝገለፁ ሰባት ኩሎም ካብ ሽግር ነፃ እዮም ማለት የብሉ ብሓደ ብካልእ መንገዲ በዚ ሽግር ውሽጢ ዝሓለፈ ሓይሊ ካብቲ ጭቃ ዝሓለፈ ሓይሊ ብሓደ ብካልእ መንገዲ ኣብቲ ጭቃ ብተወሰነ ደረጃ ኣይተለከምኩም ክብል ይኽእል እዚ ከም ሓፈሻዊ ፖለቲካል ኣታኢስሙ ግን ጀጅመንት ግን ዓይኑ ተገለፀ ህዝቢ ኣሎ ልዕሊ ኩሉ ብልሙድ መንገዲ ክትመርሖ ይትኽእል ሕዚ ሰሚዕኩም ትኾኑ መድረኻት እዚ ዝበሃል መማረፂ ሓሳብ ይቐርብ ፀለመ ከምዚ ኮይኑ ከምዚ ኮይኑ ክግል ናይ ፀላኢ ንፀላኢ ዝገደፍናዮ ቋንቋ ከይተረፈ ንብፆት